ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ቀዳም 23 ሕዳር ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስቲ ዜና ፍልም። ኣህጉራዊ መዓልቲ ቆልዑ ትማሊ 22 ሕዳር ኣብ ከተማ ተሰነይ ብኽብ ዝበለ ስነ ስርዓት ተዘኪራ። ኣብ ዞባ ማእከል ህዝባዊ ሰረት ባህልን ስፖርትን ንምድልዳል ዓውደ ዘተ ተወዲቡ። ጉጅለ ሓኻይም ኣልበስር ኣብ ከረን ንልዕሊ 400 ዜጋታት ዕዉት መጥባሕቲ ሓበላ ዓይኒ ኣካይዱ። ኣብ ኣዘርባይጃን ክካየድ ዝቐነየ ዋዕላ ክሊማ ኣብ ምምዕባል ንዝርከባ ሃገራት ተስፋ ብዘይህብ መገዲ ተዛዚሙ። ቻይና ካብ ሩስያ ዩራንየም ካብ ዝሽምታ ሃገራት ኣብ ቀዳማይ ደረጃ ተሰሪዓ። ቅልውላው ሓውስ ደሴት ኮርያ ናብ ቁሉዕ ውግእ ከየምርሕ ሰሜን ኮርያ ስግኣታ ገሊጻ። 20 ሕዳር ኣህጉራዊ መዓልቲ ቆልዑ ትምህርቲ መሰረት ብሉጻት ቆልዑ ብዝብል ቴማ ኣብ ሃገርና ንመበል 33 ደረጃ ዓለም ድማ ንመበል 66 ግዜ ትማሊ 22 ሕዳር ኣብ ከተማ ተሰነይ ብኽብ ዝበለ ስነ ስርዓት ተዘኪራ። ኣብቲ ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብን ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪን ዝርከብዎም ሰበ ስልጣን ዝተረኽብሉ ኣጋጣሚ፣ ኣብ ሚኒስትሪ ዕዮን ማሕበራዊ ድሕነትን ዳይሬክተር ጨንፈር ድሕነት ቆልዑን ስድራ ቤትን ኣቶ ተስፉ ሰሎሞን ኣብ ዘስምዖ ቃል፣ መንግስቲ ኤርትራ መሰላት ቆልዑ ብምልኣት ንምርግጋጽ ልዑል ኣቓልቦ ሂቡ ይሰርሕ ከም ዘሎ፣ ከም ውጽኢት ናይቲ ኣብ ቆልዑ ዝግበር ዘሎ ወፍሪ ድማ ኣብ ኩሉ መዳያዊ ዕቤቶም ዓብዪ ገስጋስ ይምዝገብ ከም ዘሎ ኣብሪሆም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብወገኑ፣ መንግስቲ ኤርትራ መሰልን ድሕነትን ቆልዑ ናይ ቀዳምነታት ቀዳምነት ሂቡ ክሰርሓሉ ዝጸንሐን ዘሎን ምዃኑ ብምጥቃስ፣ ውጽኢቱ ኣብ ባይታ ጎሊሑ ይረአ ከም ዘሎ ገሊጹ። እቲ መደብ ኣባላት ቀያሕቲ ዕምባባ፣ ጉጅለ ባህሊ ሃማመተን ተምሃሮ ዝተፈላለያ ኣብያተ ትምህርትን ብዘቕረብዎ መሰናድኦታት ከኣ ደሚቑ ነይሩ። ክፍሊ ባህልን ስፖርትን ዞባ ማእከል ህዝባዊ ሰረት ንጥፈታት ባህልን ስፖርትን ብምድልዳል ዝያዳ ውጽኢታዊ ስራሕ ንምስልሳል ዝዓለመ ዓውደ ዘተ ትማሊ 22 ሕዳር ኣብ ኣዳራሽ ምምሕዳር ዞባ ማእከል ኣቃኒዑ። ዋና ዳይሬክተር ናይቲ ክፍሊ ኣቶ ኣስመሮም ጸጋ ብርሃን፣ ዕላማ እቲ ዓውደ ዘተ ድሕሪ ምዝርዛር፣ ኣገዳስነት ባህልን ስፖርትን ኣብ ምዕቃብ ሃገራዊ መንነትን ህንጸት ብቑዓት ወለዶን ብምጥቃስ፣ ነቲ ኣብ ኩሉ ደረጃታት ዝውጠን መደባት ንምትግባር ውሁድ ጻዕሪ ናይ ኩሉ ኣካል ሕብረተሰብ ኣገዳሲ ከም ዝኾነ ኣገንዚቦም። ተሳተፍቲ ብወገኖም በብኸባቢኡ ዝቖሙ ተወከልቲ ወይ ሽማግለታት ኣብ ባህልን ስፖርትን ኣፍልጦ ዘለዎም ክኾኑ፣ ከምኡውን ብደረጃ ንኡስ ዞባ ንዝምስረት ኣሃዱ ኣቐዲሙ ዘድሊ ናውቲ ክዋደድ ዝብል ርእይቶታት ኣቕሪቦም። ኣብቲ ዓውደ ዘተ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ዋና ኣካያዲ ስራሕ ኣቶ ዘርኢት ተወልደብርሃን፣ ሓለፍቲ ክፍልታትን ኣመሓደርቲ ንኡስ ዞባታትን ከምኡውን ሓለፍቲ ሃገራውያን ማሕበራትን ወከልቲ ባህልን ስፖርትን ተሳቲፎም ነይሮም። ጉጅለ ሓኻይም ኣልበስር ብሰንኪ ሓበላ ናይ ምርኣይ ጸገም ዝጸንሖም ልዕሊ 400 ዜጋታት ካብ 16 ክሳብ ትማሊ 22 ሕዳር ኣብ ሆስፒታል ከረን ዕዉት መጥባሕቲ ኣካይዱ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ምቁጽጻርን ምክልኻልን ሕማማት ዓይኒ ኣቶ ኣለም ዘካርያስ ንኤሪና ኣብ ዝሃቦ ሓበሬታ፣ ኣብቲ ዝተጠቕሰ ግዜ ብጠቕላላ መርመራታት ዓይኒ ካብ ዝተገብረሎም ኣስታት 2000 ዜጋታት 406 መጥባሕቲ ክካየደሎም እንከሎ፣ ልዕሊ 400 ናይ ንባብ መነጽር ከም እተዓደሉ፣ ንኻልኦት ድማ ዘድልዮም መድሃኒት ከም ዝወሰዱ ኣብሪሆም። ሕማም ዓይኒ ካብ ክትፍውሶ ክትከላኸሎ ይቐልል ዝበለ ኣቶ ኣለም፣ ዜጋታት ምስ ሕማማት ዓይኒ ብሓፈሻ፣ ምስ ሓበላ ድማ ብፍላይ ዝተሓሓዝ ምልክታት ኣብ ዝዕዘብሉ ብዝቐልጠፈ ናብ ሕክምና ክመጹ ኣዘኻኺሮም። ጠርናፊ ጉጅለ ሓኻይም ኣልበሰር ዶክተር ዓብደላ በሽር ብወገኑ፣ ኣብ ኤርትራ ሞያውያን ጥዕና ብዘካይድዎ ሓያል ንጥፈታት ኣፍልጦ ሕብረተሰብ ኣብ ሕክምና ዓይኒ ምብራኹ ዝወጠንዎ መደባት ኣብ ምዕዋት ልዑል ኣስተዋጽኦ ከም ዘለዎ ገሊጹ። ካብ ቅድሚ 10 ዓመታት ጀሚሩ ኣብ ኤርትራ መጥባሕቲ ሓበላ ዘካይድ ዘሎ ጉጅለ ሓኻይም ኣልበሰር ኣብ ዝቕጽል ቅንያት ኣብ መንደፈራን ባጽዕን ተመሳሳሊ መደባት ከም ዘካይድ ተፈሊጡ ኣሎ። ብ20 ሕዳር ብሓላፊ ውድባዊ ጉዳያት ህግደፍ ኣቶ የሱፍ ሳይቕ ዝተኸፍተ መበል 13 ፌስቲቫል ማሕበረኮም ኤርትራውያን ነበርቲ ቀጠር ትማሊ 22 ሕዳር ብልዑል ድምቀት ተዛዚሙ። ኣብዚ ዲፕሎማሰኛታትን ብርክት ዝበሉ ኣባላት ኤርትራዊ ማሕበረኮም ኣብ ከተማ ኣደውሓን ዝተረኽብሉ ስነ ስርዓት ንባህላዊ ብዙሕነት ህዝቢ ኤርትራ ከምኡውን ኣብ ወጻኢ ዝነብሩ ኤርትራውያንን ምስ ባህሎምን ታሪኾምን ዘለዎም ጥቡቕ ምትእስሳር ዘንጸባርቕ ሃገራውን ባህላውን ጣዕመ ዜማታት ቀሪቦም። ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ኣብ ዘስምዖ ቃል፣ ንዓወት ናይቲ ፌስቲቫል ንዝጸዓሩን ንዘበርከቱን ከምኡውን ንኹሎም ተሳተፍቲ ድሕሪ ምምስጋን ናይ ምስጋናን ኣፍልጦን ወረቐት ምስክር ዓዲሎም። ፌስቲቫል ማሕበረኮም ኤርትራውያን ነበርቲ ቀጠር ኣካል ናይቲ ኣብ ዝተፈላለያ ሃገራት ዝነብሩ ኤርትራውያን ምስ ሃገሮም ዘለዎም ምትእስሳር ንምድልዳል፣ ባህሎምን ታሪኾምን ምስ ካልኦት ንምፍላጥን ንደቆም ብኽብርታት ሕብረተሰቦም ንምኹስኳስን ዓመት መጸ ዝውድብዎ ፌስቲቫላት እዩ። ኣብ ስዑዲ ዓረብ ማሕበረኮማት ኤርትራውያን ኣብ ሪያድን ጅዳን ኣብ ቀዳማይን ካልኣይን ሰሙን ናይዚ ወርሒ ሕዳር ፌስቲቫላቶም ከም ዘካየዱ ዝዝከር እዩ። ማሕበር መምህራን ጨንፈር ዞባ ዓንሰባ ትማሊ 22 ሕዳር ኣብ ከረን ሻምናይ ጉባኤኡ ኣቃኒዑ። ኣቦ ወንበር ጨንፈር መምህር ክብሮም ገብረዝጊ ኣብ ዘስምዖ ቃል፣ ዕላማታት ማሕበር ድሕሪ ምዝርዛር ኣብ መምህራን ብዝግበር ወፍሪ ብቕዓት ትምህርቲ ኣብ ምርግጋጽ እጃሙ ከም ዘበርክት ኣብሪሁ። ሓላፊ ጨንፈር ትምህርቲ መምህር ክፍላይ ዓንደ ሚካኤል ብግዲኡ ኣብቲ ዞባ ጉዳይ ዋሕድን ብቕዓትን መምህራን ብፍላይ ኣብ ቅድመ ትምህርቲ መባእታን ማእከላይን ደረጃታት ኣዝዩ በዳሂ ኮይኑ ከም ዘሎ ብምጥቃስ ጉባኤ ነዚ ኣብ ምፍታሕ ደራኺ ተራ ክጻወት ዘለዎ እምነት ገሊጾም። ኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ ድማ ማሕበር ንዝቖመሉ ዕላማታት ክውን ብምግባር ንኣባላት ሓሊፉ ንሃገር ዘርብሕ ንክኸውን ነፍሲ ወከፍ ኣባል እጃሙ ከበርክት ኣዘኻኺሮም። ተሳተፍቲ ብወገኖም ዝውደብ ስልጠናታት ምስ መምርሒታትን ቀዳምነታትን ሚኒስትሪ ትምህርቲ ክሳነ፣ ቤት ወግዒ መምህራን ንኽብርን ሞያን መምህራን ኣብ ግምት ዘእቱ ክኸውን፣ ኣብ ኣወሃህባ ደበስ ዝረአ መስርሕ ዝሓጽረሉ መገዲ ክናደ ዝብል ርእይቶታትን ለበዋታትን ኣቕሪቦም። ኣብ መወዳእታ ን4 ዓመታት እተገልግል ኣካያዲት ኣካል ተመሪጻ። ማሕበር መምህራን ኤርትራ ኣብ 1958 ዓመተ ምህረት ዝተመስረተ ኮይኑ፣ ብደረጃ ሃገር ኣስታት 30,000 ኣባላት ኣለውዎ። ክፍሊ ቱሪዝም ዞባ ጋሽ ባርካ ትካላት ወሃብቲ ኣገልግሎት ብቑዕን ዝተማልአን ኣገልግሎት ክህባ ኣብ ንኡስ ዞባ ተሰነይ ኣብ ዝገበሮ ኣኼባ ጸዊዑ። ኣብ ክፍሊ ቱሪዝም ሓላፊ ጨንፈር መጽናዕትን ምክትታል ጸጋታትን ኣቶ ስምረት ገብረ መድህን፣ ምቁጽጻር ብቕዓት ትካላት፣ ምክትታል ጸጋታት ቱሪዝምን ምብራኽ ኣፍልጦ ህዝቢ ኣብ ኢንዳስትሪ ቱሪዝምን ካብ ቀንዲ ዕማማት ምዃኑ ብምጥቃስ፣ ትካላት ወሃብቲ ኣገልግሎት ጠለባት ዓማዊለን ከማልኣ፣ ብቕዓተንን ጽፈተንን ከሐይላ፣ ዝተማልአ ቀረብ ከውሕሳ፣ ከምኡውን ቁጽርን ዓይነትን ዓማዊለን ንምብራኽ ጻዕርታት ከካይዳ ተላብዮም። ሓላፊ ቤት ጽሕፈት ኣታዊ ውሽጢ ሃገር ዞባ ጋሽ ባርካ ኣቶ ኣማኑኤል ጎይትኦም ብወገኑ፣ እተን ትካላት መምርሒታት ናይቲ ጨንፈር ኣማሊአን ሕጋዊ ንግዳዊ ንጥፈት ከካይዳን ዝግበአን ግብሪ ኣብ እዋኑ ክኸፍላን ተማሕጺኑ። ተሳተፍቲ ብግዲኦም ምሕዳስ ሊቸንሳ ኣቓልቦ ክግበረሉ፣ ከምኡውን ኣብ ቤት ጽሕፈት ኣታዊ ውሽጢ ሃገር ዝረአ ምድንጓይ ፍታሕ ክርከቦ ዝብልን ካልእ ርእይቶታትን ኣቕሪቦም። ክቡራትን ክቡራንን፣ ስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ካብ 10 ሕዳር ጀሚሩ ኣብ ከተማ ባኩ ኣዘርባጃን ክካየድ ዝቐነየ ኣህጉራዊ ዋዕላ ክሊማ ኣብ ምምዕባል ንዝርከባ ሃገራት ተስፋ ብዘይህብ መገዲ ከም ተዛዘመ ተገሊጹ። ብቁጠባ ዝበልጸጋ ሃገራት ኣብ ምምዕባል ንዝርከባ ሳዕቤናት ክሊማዊ ነውጺ ንምምካትን ንምሕዋይን ዝሕግዘን 250 ቢልዮን ዶላር ጥራይ ከም እተመባጽዓ፣ እዚ ድማ ካብቲ ትጽቢት ዝተገብረሉ ትሕቲ ርብዒ ምዃኑ ተሓቢሩ። እቲ ስማዊ ተባሂሉ ዝተጠቕሰ መብጽዓ፣ ሃብታማት ሃገራት ኣብ ምምካት ክሊማዊ ለውጢ ንዘለወን ትሑት ተገዳስነትን ተበግሶን ዘነጽር ምዃኑ እዩ ዝጥቀስ ዘሎ። ኣብ ምምዕባል ዝርከባ ሃገራት ክሊማዊ ነውጺ ንምምካት ዝውዕል 1.3 ትሪልዮን ዶላር ሓገዝ ጠሊበን ምንባረን እዩ ዝግለጽ። ዝበዝሓ ካብተን ብቁጠባ ዝበልጸጋ ሃገራት ካብቲ ኣህጉራዊ ዋዕላ ከም ዝበኾራ ኸኣ ጸብጻባት ይጠቕሱ። ክሊማዊ ለውጢ ንምምካት ኣቐዲሙ ዝተኣትወ መብጻዕታት ከም ዘይተተግበረ ዝፍለጥ ኮይኑ፣ እዚ ናይ ሎሚ ዓመት ስማዊ መብጽዓ እውን ክሰምር ዘሎ ተኽእሎ ትሑት ምዃኑ እዩ ክኢላታት ዝእምቱ። ዝዓበየ ሳዕቤናት ክሊማዊ ነውጺ ዘኸትላ ብቁጠባ ዝበልጸጋ ሃገራት ንምምካቱ ትሑት ተበግሶ ከም ዝጸንሐን እቶም ክኢላታት ብተወሳኺ ይጠቕሱ። ህዝባዊት ሪፓብሊክ ቻይና ካብ ሩስያ ዩራንየም ካብ ዝሽምታ ሃገራት ኣብ ቀዳማይ ደረጃ ከም ተሰርዐት ጸብጻባት ሓቢሮም። ቻይና ኣብ ዝሓለፈ 10 ኣዋርሕ ካብ ሩስያ ኣስታት 850 ሚልዮን ዶላር ዝግመት ዩራንየም ከም ዝዓደገት፣ እዚ ድማ ምስ ተመሳሳሊ እዋን ናይ ዝሓለፈ ዓመት ክነጻጸር እንከሎ ብ3.2 ዕጽፊ ከም ዝወሰኸ ተገሊጹ። ኣብ ተመሳሳሊ ዋርሕ 650 ሚልዮን ዶላር ዝግመት ዩራንየም ሩስያ ዝዓደገት ደቡብ ኮርያ ንቻይና ተኸቲላ ኣብ ካልኣይ ተርታ ተሰሪዓ ኣላ። ኣብ ዓመት 2023 ዝዓበየ እታዊ ዩራንየም ሩስያ ዝገበረት ኣሜሪካ ኣብ ዝሓለፈ 9 ኣዋርሕ ኣስታት 570 ሚልዮን ዶላር ዝግመት ዕድጊ ከም ዘካየደት ተፈሊጡ። ሩስያ ናብ ኣሜሪካ ክትገብሮ ዝጸንሐት ሰደድ ዩራንየም ከም ዘወንዘፈቶ ኣብ ዝሓለፈ ቀረባ ሳምንታት ምሕባራ ዝዝከር እዩ። ፕሬዚደንት ቭላድሚር ፑቲን ሃገሩ ረብሓታታ ንምውሓስ ሰደድ ስትራቴጂካውያን ማዕድናት ከተቋርጾ ከም እትኽእል ኣብ ዝሓለፈ ወርሒ መስከረም ምእማቱ ዝፍለጥ እዩ። ሩስያ ኣብ ደረጃ ዓለም ዝበዝሐ መጠን ዩራንየም ካብ ዘፍርያን ዝልእኻን ሃገራት ምዃና እያ እትፍለጥ። ቅልውላው ሓውሲ ደሴት ኮርያ ናብ ቁሉዕ ውግእ ከየምርሕ መንግስቲ ሰሜን ኮርያ ስግኣቱ ገሊጹ። ኣሜሪካ፣ ደቡብ ኮርያን ጃፓንን ኣብቲ ከባቢ ዘካይድኦ ዘለዋ ተኹታኹ ወተሃደራዊ ንጥፈታት ተሪር ምላሽ ክህበሉ ምዃኑ ዝሓበረ መንግስቲ ሰሜን ኮርያ፣ ፈኸም ክብል ዝጸንሐ ቅልውላው ኮርያ ካልእ ኣንፈት ክሕዝ ከም ዝኽእል ኣጠንቂቑ ኣሎ። ሰለስቲአን ሃገራት ኣብ ዝሓለፈ ሰሙን ንሳልስቲ ዝቐጸለ ሓባራዊ ወተሃደራዊ ልምምድ ከም ዘካየዳ ዝዝከር ኮይኑ፣ እቲ ስጉምቲ ብቐንዱ ንሰሜን ኮርያ መልእኽቲ ዘመሓላልፍ ምዃኑ እዩ ዝጥቀስ። ነቲ ሓባራዊ ልምምድ ዝኾነነት ሰሜን ኮርያ ተወሳኺ ኣህጉር ሰገር ባለስቲክ ሚሳይል ክትፍትን ምዃና ኣሚታ ኣላ። ሰሜን ኮርያ ክመጽእ ንዝኽእል ስግኣት ንምምካት ኒኩለሳዊ ንዝርከቡ ኣጽዋራ ኣብ ዝለዓለ ተጠንቀቕ ገይራ ከም ዘላ እያ እትሕብር። ሰራዊት ናይጄርያ ኣብ ሳልስቲ ኣብ ሰሜናዊ ክፋል ሃገሩ ብዘካየዶ ስርሒት ብውሕዱ 50 ኣባላት ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። በቲ ስርሒት ሓያሎ ኣባላት ናይቲ ሽበራዊ ጉጅለ ከም ዝቖሰሉን ንዋታዊ ዕንወት ከም ዝወረዶን ከኣ ሰራዊት ናይጄርያ ሓቢሩ ኣሎ። ኣብቲ ወተሃደራዊ ስርሒት ሸውዓተ ኣባላቱ ከም ዝኸሰረ እቲ ሰራዊት ናይጄርያ ብተወሳኺ ገሊጹ። ቦኮ ሓራም ካብ 2009 ዓመተ ምህረት ኣብ ናይጄርያን ጎረባብቲ ሃገራትን ብዘካይዶ ዘሎ ሽበራዊ መጥቃዕትታት ልዕሊ 36,000 ሰባት ከም እተቐትሉ፣ ኣስታት 3 ሚልዮን ካልኦት ከም እተመዛበሉ ጸብጻባት ውድብ ሕቡራት ሃገራት የረድኡ። ዓመተ 2024 ደረጃ ዓለም ብሰንኪ ግጭት ዝበዝሑ ሰራሕተኛታት ረድኤት ውድብ ሕቡራት ሃገራት ዝተቕልወትሉላ ምዃና ጸብጻባት ናይቲ ውድብ ሓቢሮም። ዛጊድ ድማ 281 ሰራሕተኛታት ረድኤት ከም እተቐትሉ ዝጠቐሱ እቶም ጸብጻባት፣ 230 ካብኣቶም እስራኤል ኣብ ወሽመጥ ቃዛን ምዕራባዊ ገማግምን ብእትቕጽሎ ዘላ ወተሃደራዊ ስርሒታት ዝተቐትሉ ምዃኖም ተፈሊጦም። እስራኤል ኣብ ወርሒ ጥቅምቲ 2023 ኣብ ወሽመጥ ቃዛ ደብዳብ ካብ እትጅምር ንደሓር ልዕሊ 330 ሰራሕተኛታት ረድኤት ከም እተቐትሉ እዩ ዝግለጽ ዘሎ። በዚ ገና ዝቕጽል ዘሎ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ልዕሊ 44,000 በጺሑ ኣሎ። ባይቶ ጸጥታ ውድብ ሕቡራት ሃገራት ዛጊት ኣብ ልዕሊ እስራኤል ዝኾነ ስጉምቲ ብዘይምውሳዱ ካብ ሓያሎ ወገናት ተቃውሞ ይመጽእ ኣሎ። ኣሜሪካ ንጽላት ባህርያዊ ጋዝን ነዳድን ሃገሩ ንምህሳይ እተካሂዶ ዘላ ቀጻሊ ተጻብኦ ከተቋርጾ መንግስቲ ሩስያ ጸዊዑ። እዚ ዝተገልጸ ምምሕዳር ፕሬዚደንት ጆ ባይደን ብኩባንያ ጋዝፕሮም ኣብ ልዕሊ ዝውነን ባንክ ሩስያ ሓድሽ እገዳ ከም ዘጽደቐ ድሕሪ ምቅልሑ እዩ። እቲ እገዳ ነቲ ባንክ ምስ ትካላት ኣሜሪካ ዝኾነ ምልውዋጥ ከየካይድ ዝኽልክልን ንገንዘቡ ዘደስክልን ምዃኑ ቤት ጽሕፈት ግምጃ ኣሜሪካ ሓቢሩ ኣሎ። ነቲ ስጉምቲ መቐጸልታ ናይቲ ቁጠባ ሃገሩ ንምድራት ክካየድ ዝጸንሐ ዘመተ ሃገራት ምዕራብ ምዃኑ ዝወቐሰ ኣፈኛ መንግስቲ ሩስያ ዲሜትሪ ፔስኮቭ ተመጣጣኒ መልሰ ግብሪ ከም ዝወሃቦ ኣረዲኦም። ኣሜሪካ ኣብ ልዕሊ ሩስያ እገዳ ከተጽድቕ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ እቲ ስጉምቲ ብፍላይ ድሕሪ ኲናት ዩክሬን ብዓይነትን መጠንን ክብ ከም ዝበለ ይሕብሩ። ህዝባዊት ሪፓብሊክ ቻይናን ሞሮኮን ስትራቴጂካዊ ዝምድነአን ንምምዕባል ክሰርሓ ምዃነን ሓቢረን። ፕሬዚደንት ቻይና ሺ ጂንፒንግ ንትማሊ 22 ሕዳር ኣብ ሞሮካዊት ከተማ ካዛብላንካ ምስ ላዕለዎት ሰብ መዚ ሞሮኮ ብዘካየዶ ዝርርብ ኣብ ቁጠባ፣ ንግድ፣ ወፍርን ቱሪዝምን ክካየድ ምትሕግጋዝ ንምስፋሕ ኣብ ምርዳእ በጺሖም ኣለዉ። ኣብ ዓመት 2023 ንግዳዊ ምልውዋጥ ክልቲኣተን ሃገራት ኣስታት 7 ቢልዮን ዶላር ምንባሩ ዝፍለጥ ኮይኑ ብዕጽፊ ንምምዕባሉ ከም ዝሰርሓ ኣብቲ ርክብ ገሊጸን። ኩሉ መድያዊ ዝምድና ቻይናን ሃገራት ኣፍሪቃን እወታዊ ገስጋስ የመዝግብ ከም ዘሎ ጸብጻባት የረድኡ። ነዚ ሰዓት እዚ ዝተዳለወ ዜናታት ንምዝዛሙ ኣርእስተ ዜና ክደግመልኩም። ኣህጉራዊ መዓልቲ ቆልዑ ትማሊ 22 ሕዳር ኣብ ከተማ ተሰነይ ብኽብ ዝበለ ስነ ስርዓት ተዘኪራ። ኣብ ዞባ ማእከል ህዝባዊ ሰረት ባህልን ስፖርትን ንምድልዳል ዓውደ ዘተ ተወዲቡ። ጉጅለ ሓኻይም ኣልበስር ኣብ ከረን ልዕሊ 400 ዜጋታት ዕዉት መጥባሕቲ ሓበላ ዓይኒ ኣካይዱ። ኣብ ኣዘርባይጃን ክካየድ ዝቐነየ ዋዕላ ክሊማ ኣብ ምምዕባል ንዝርከባ ሃገራት ተስፋ ብዘይህብ መገዲ ተዛዚሙ። ቻይና ካብ ሩስያ ዩራንየም ካብ ዝሽምታ ሃገራት ኣብ ቀዳማይ ደረጃ ተሰሪዓ። ቅልውላው ሓውሲ ደሴት ኮርያ ናብ ቅሉዕ ውግእ ከየምርሕ ሰሜን ኮርያ ስግኣታ ገሊጻ። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።